ሰላም ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ዜናታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ዜናታት ኣብ ዩቱብ ክፀዓኑ ከለዉ ቀዲም ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንሓልፍ ከለና ጉዳይ ኣሜሪካን ኢራንን ካብ ሕማቕ ናብ ዝገደደ ገጹ ኣምሪሑ ኣሎ። ኣሜሪካ ኣብዚ ሎም መዓልቲ ሃንደበታዊ ናይ ኣየር ደብዳብ ኣብ ልዕሊ ኢራን ጀሚራ ኣላ። ኣብ ውሽጢ ኢራን ኣብ ዝተፈላለዩ ከባብታት ድምፂ ነታጒ ከም ዝተሰምዐ ማዕኸናት ዜና ኢራን ዝሓበራ ክኾና ከለዋ፣ ናይ ኢራን እስላማዊ ሰውራዊ ዘብ IRGC ብወገኑ ብተመሳሳሊ ኣብ ልዕሊ ናይ ኣሜሪካ ወታደራዊ መዓስከራት፣ ናይ ኲናት መራኽብን ዝተፈላለዩ ናይ ኣሜሪካ ወታደራት ገዛእትን መጥቃዕቲ ክስንዝር ከም ዝጀመረ ብወግዒ ኣረጋጊጹ ኣሎ። እዚ መጥቃዕትታት እዚ ዝድገም እንተኾይኑ እቲ ዞባ ሙሉእ ብሙሉእ ክብጽበጽ እዩ ክትብል ኢራን ገሊጻ ኣላ። ነዚ ብዝምልከት ሰፊሕ ሓበሬታ ከስምዐኩም እየ። በቲ ካሊእ ወገን እስራኤልን ሊባኖስን ኣብ ስምምዕ በጺሐን እንተበላ እኳ፣ ነገር ግና ሕጂ እውን እንተኾነ እስራኤልን ሊባኖስን ብውልቀን ዝበጽሕኦን ንሂዝቦላ ዘየጠቓልልን ስምምዕ ፍጹም ተቐባልነት ክህልዎ ከም ዘይኽእልን ሂዝቦላ ናብ ምፍታሕ ዕጥቂ ከም ዘይመጽእን ዝተፈላለዩ ርእይቶታት ይወሃቡ ኣለዉ። ብዝርዝር ከስምዐኩም እየ። ብተወሳኺ ክቡራት ሰማዕትና፣ ብማዕኸናት ዜና CNN ዝተቓልዐ ምስጢራዊ ጸብጻብ ከም ዝምልክቶ ኣብ ልዕሊ ኢራን ኲናት ከም ዝኸፈቱ ካብ ነዊሕ ኣዋርሕ ኣቐዲሙ ናይ እስራኤል ሰራዊት ትካል ስለላን ኣብ ጎረቤት ኢራንን ዝኾነት ዓዲ ኣዛርባጃን ውሽጢ ምስጢራዊ ወታደራዊ መዓስከር ከፊቶም ከም ዝነበሩ ተቓሊዑ ኣሎ። ነዚ ምስጢራዊ መዓስከር ተጠቒማ እያ እስራኤል ተኸታታሊ ከቢድ መጥቃዕቲ ኣብ ልዕሊ ኢራን ክትስንዝር ዝኸኣለት። ነዚ ብዝምልከት ሰፊሕ ሓበሬታ ክህልወና እዩ። በቲ ካሊእ ወገን ድማ እቲ ዘስምዐኩም ሓበሬታ ናብ ቬንዙዌላ ዝወስደና ክኸውን ከሎ፣ ኣብ ቬንዙዌላ ብሰንኪ ዘጋጠመ ከቢድ ምንቅጥቃጥ መሬት ቁጽሪ ምዉታን ዕጽፊ ኮይኑ ኣሎ። ናይ ቬንዙዌላ ሃገራዊ መዕረፊ ነፈርቲ ተዓጽዩ ይርከብ። ብፍላይ ኣብ ዋና ከተማ ካራካስ ከቢድ ዕንወት ከም ዝተመዝገበ ይግለጽ ኣሎ። ነዚ ብዝምልከት ሰፊሕ ሰበር ዜና ክህልወና እዩ። ክሳብ መወዳእታ ምሳይ ጽንሑ። ብመጀመርታ እቲ ብሰላም ኲናት ዛዚምና ተደራዲርና ክበሃል ዝጸንሐ ጉዳይ ኣሜሪካን ኢራንን ዳግማይ ናብ ኲናት ከም ዝኣተዋ ተገሊጹ። ኣብ ማእከላይ ምብራቕ ተዛማዲ ሰላም ክሰፍን እዩ ተባሂሉ ክጽበ ምጸንሐ፣ እዚ ታሪኻዊ ዝተባህለ ናይ ምርዳእ ሰነድ ስዒቡ ናይቲ ዞባ ናይ ሓይሊ ሚዛንን ዳግማይ ብዝለዓለ ኩነታት ተናዊጹ ከም ዘሎ ማዕኸናት ዜና ሎሚ ለይቲ ብሰበር ዜና ክእውጃ ሓዲረን ኣለዋ። ናይ ሕቡራት መንግስታት ኣሜሪካ ማእከላይ እዚ ሴንትኮም ሎሚ ለይቲ ኣብ ዘውጽኦ ህጹጽ መግለጺ ከም ዘረጋገጾ፣ ሰራዊት ኣሜሪካ ሎሚ መዓልቲ ሃንደበታዊ ኣብ ዙርያ ወጻኢታት ሆርሙዝ ወይ ስትሬት ኦፍ ሆርሙዝ ኣብ ዝርከቡ ስትራቴጂካዊ ወታደራዊ ማእከላት ኢራን መጠነ ሰፊሕ ናይ ኣየር መጥቃዕቲ ይፍጸም ኣሎ። እዚ ሓድሽ ወታደራዊ መጥቃዕቲ እዚ ስዒቡ ነቲ ኲናት ብወግዒ የቋርጽ እዩ ተባሂሉ ዝተፈረመ ሰነድ ካብ ዝጸድቕ ንደሓር ኣሜሪካ ኣብ ልዕሊ ኢራን ንዝሰንዘረቶ ቀዳማይ ቀጥታዊ መጥቃዕቲ ምዃኑ ነቲ ናይ ዲፕሎማስያውያን ጻዕርታት ሙሉእ ብሙሉእ ናብ ምፍሻል ከብጽሖ ከም ዝኽእል ማዕኸናት ዜና ይገልጻ ኣለዋ። ነዚ ጉዳይ እዚ ብዝምልከት ብርቱዕ ስልታዊ መጠንቀቕታታት ዝሃቡ ናይ ኣሜሪካ ምክትል ፕሬዚዳንት ጄዲ ቫንስን ሎሚ ለይቲ ኣብ ማሕበራዊ ሚድያ ገጾም ብዘመሓላለፍዎ መልእኽቲ፣ ኣብ ልዕሊ ኣሜሪካ ንዝስንዘር ዝኾነ ይኹን ወታደራዊ ትንኮሳ እትህቦ ምላሽ ፍጹም ሓይሊ ጥራይ እዩ ዝኸውን ኢሎም ኣፍሊጦም። ምክትል ፕሬዚዳንት ኣብ መግለጺኦም፣ ኢራን ውዕል ደው ምባል ተኹሲ ብወግዒ ፈሪማ እያ፣ ንሕና እውን እቲ ዝኣተናዮ ታሪኻዊ ቃል ሓሊና ኣብ ተግባራት እቲ ሰነድን ዝኾነ ዓይነት ዘይምርዳእ እንተሃልዮም ቴሌፎን ኣልዒሎም ናብ ዋሽንግተን ብቐጥታ ምድዋል ምሳና ክዘራረቡ ይኽእሉ ነይሮም። ነገር ግና ንዓመት ዝወሃብ መልሲ ፍጹም ዓመት ጥራይ እዩ ዝኸውን ኢሎም። ናይ ኢራን ምንቅስቓስ ተኸታቲልናዮ ኢና፣ ወታደራዊ ስጉምቲ ክትወስድ ትዳሎ ከም ዘላ ስለ ዝፈለጥና ከቢድ ወታደራዊ ስጉምቲ ወሲድናላ ኣለና እውን ኢሎም። ከም ሓበሬታ ናይ ኣሜሪካ ማእከል ጦር መግለጺ ወይ ሴንትኮም ኣዝዩ ምዕቡላትን ናይ ኣሜሪካ ኲናት ነፈርትን ኣብ ጥቓ ወጻኢታት ሆርሙዝ ዝርከቡ ናይ ኢራን ሚሳይላት፣ ድሮናትን መኽዘናት ከምኡ እውን ናይ ገማግም ባሕሪ ራዳር ጣብያታትን ሙሉእ ብሙሉእ ኣዕንዮምዋ ሓዲሮም ኣለዉ። ናይ ኣሜሪካ ፕሬዚዳንት ዶናልድ ትራምፕ ብወገኖም ኣብ ናይ ባዕሎም ማሕበራዊ ሚድያ ትሩዝ ሶሻል ገጾም ከም ዝጸሓፍዎ፣ ናይ ኢራን መራሕቲ ዝፍጽምዎ ወይ ክፍጽምዎ ዝሓሰብዎ ናይ ድሮን መጥቃዕቲ ነቲ ውዕል ደው ምባል ተኹሲ ዝጠሓሰ ስለ ዝኾነ ሓያል ዝኾነ ናይ ግብረ መልሲ ስጉምቲ ክንወስድ ኢና ኢሎም። ፕሬዚዳንት ዶናልድ ትራምፕ ወሲኾም ክዛረቡ ከለዉ፣ ኢራን ምንም ዓይነት ወታደራዊ ዓቕሚ የብላን፣ ሙሉእ ብሙሉእ ክበሃል ብዝኽእል ደረጃ ኣዕኒናያ ኣለና ኢሎም። ነዚ ናይ ሎሚ ለይቲ መጥቃዕቲ ምጅማር ኣመልኪቶም ናይ ኢራን እስላማዊ ሰውራዊ ዘብ IRGC እውን ህጹጽ መግለጺ ሂቡ ኣሎ። ናይ IRGC ሓይሊ ባሕሪ ሎሚ ለይቲ ኣብ ዘውጽኦ መግለጺ፣ ንዝተኸፈተሉ ናይ ኣሜሪካ ወታደራዊ መጥቃዕቲ ቅልጡፍን ኣዝዩ ኣዕናውን ናይ ሕነ ምፍዳይ ስጉምቲ ከም ዝወስድ ንዓለም ኣፍሊጡ ኣሎ። ናይ ኢራን ወግዓዊ ናይ ዜና ወኪላት ታስኒ የመን ንኢራን ከም ዝገለጽዎ፣ እታ እስላማዊት ሪፐብሊክ ኢራን ሓይልታት ኣብቲ ዞባ ዝርከቡ ብዙሓት ናይ ኣሜሪካ ወታደራዊ ማእኸላትን ማዓስከራትን ተኸታተልቲ ናይ ሚሳይላት ደብዳብን ፈጺሞም ኣለዉ። ናይቲ ሰውራዊ ዘብ ናይ ሓባር መራኸቢ ብዙሃንን ክፍሊ ኣብ ዘውፅኦ ህፁፅ መግለጺ፣ ቅድሚ ሓፀርቲ ሰዓታት እቲ ዝኣተዎ ታሪኻዊ ቃል ኪዳን ኩሉ እዋን ብምፍራስ ዝፍለጥ ናይ ኣሜሪካ ስርዓት ነቲ ዝተለመደ ተንኮልን ብምጥቃም ዝተፈላለዩ ናይ ሓሶት ምኽንያታት ብምልዓልን ኣብ ልዕሊ እታ እስላማዊት ሪፐብሊክ ገምገም ባሕሪ ሕጋዊ ዘይኮነ ናይ ኣየር መጥቃዕቲ ሰንዚሩ ኣሎ። ናይ ሓይሊ ባሕሪ ድማ ኣብ ዝሃቦ ናይ ግብረ መልሲ ስጉምቲ ኣብቲ ዞባ ዝርከቡ ናይ ሕቡራት መንግስታት ማዓስከራት ብቐጥታ ብምውቃዕን መለኮታዊ መቕጻዕቲ ንኽቕበሉ ገይሩ ኣሎ ኢሉ። ናይ ኢራን ወታደራዊ መዋቕር ዋሽንግተን ነዚ ኲናት ንምጅማር ዝተጠቐመትሉ ምኽንያት ፍጹም ናይ ሓሶት ትረኻ እዩ ክትብል ኾኒናቶ ኣላ። ኣሜሪካ መጥቃዕቲ ሰንዘረትሉ ምኽንያት ሓንቲ ናይ ኣሜሪካ መምርሒታትን ዘይሓለወት መርከብ ኣብ ሆርሙዝ ክትሓልፍ ከላ ተፈቒዱላ ብዝብል ምኽንያት ምዃኑ እዩ ተገሊጹ። ናይ ኢራን ፕረስ ቲቪ ከም ዝገለጾ፣ ኢራን እስላማዊ ሪፐብሊክ እስላማውያንን ወታደራዊ ዘይኮኑ መራኽብን ኣጥቂዓ እያ ዝብል ናይ ምዕራባውያን ክሲ ፍጹም ውድቂ ዝገበረት ክትኸውን ከላ፣ እዚ ኣሜሪካን እስራኤልን ነታ ሃገር ዳግማይ ናብ ኲናት ውሽጢ ንምእታውን ኮነ ኢሎም ዘዳለውዎ ሚስጥራዊ ናይ ሴራ ኦፕሬሽን ክኸውን ከም ዝኽእል ገሊጻ። ፍጹም ግና ኢራን ንዝሰንዘረላ ነፍሲ ወከፍ ጥይት ቆጺራ ናይ ግብረ መልሲ ስጉምቲ ክትወስድ እያ እውን ኢሎም። ናይ ኢራን ሰውራዊ እስላማዊ ሪፐብሊክ ምክልኻል ሓይሊ IRGC ኣብ ዘመሓላለፎ ናይ ሎም ለይቲ መጠንቀቕታ፣ ኣሜሪካ ኣብ ፓኪስታን ኢስላማባድን ኣቢሉ ዝተፈረመ ናይ ምርዳእ ሰነድ ዓንቀጽ ብንጹር ተጣሒሱ ኣሎ። ዓለም ነዚ ክትፈልጦ ይግባእ ኢሎም። በቲ ሕጊ መሰረት ኢስላማባድ ምስ ኢራን ብምዃን ኣብቲ ወጻእታት ዘሎ ናይ ትራፊክ ፍሰትን ናይ ምቁጽጻር ሙሉእ ሕጋዊ ስልጣን ዘለዋ። በቲ ሕጊ መሰረት ኢስላማባድ ምስ ኢራን ብምዃንን ኣብቲ ወጻኢታት ዘሎ ናይ ትራፊክ ፍሰት ናይ ምቁጽጻር ሕጋዊ ስልጣን ዘለዋ እኳ እንተኾነ፣ ኣሜሪካ ግና ዝተፈላለዩ ወገናት ብምብኣስ ነዚ ቁርጠኝነት እዚ ክጥሕስ ትፍትን ከም ዘላን ነዚ ድማ ዝግባእ ወታደራዊ መልሲ ከም ዝወሃባ ገሊጾም። መግለጺኦም ከጠቓልሉ ከለዉ ድማ፣ መጥቃዕቲ ዳግማይ ዝድገም እንተኾይኑ ድማ፣ ናይና ዝቕጽል ወታደራዊ መልሲ ካብ ዝበኣሰ ነቲ ዞባ ዝርብሽን እዩ ዝኸውን ኢሎም። እዚ ምፍጣጥ እዚ ዘጋጠመ ኣብ ዝሓለፈ ሚያዝያ 7 መዓልቲ ትራምፕ ኣቢሉ ግልጺ ተገይሩ ዝነበረ ንነዊሕ እዋን ክጽበ ጸንሐ ናይ ተኹሲ ደው ምባል እዋን ኣሜሪካ ብተደጋጋሚ ዝፈጸመቶ ምግሃስ ስዒቡ ምዃኑ ማዕኸናት ዜና ኢራን ገሊጸን ኣለዋ። እዚ ከምዚ ኢሉ ከሎ፣ ናይ ዓለም ለኻዊ ፍሉጥ ናይ ቁጠባውን ፖለቲካውን ሓበሬታን መርበብ ዝኾነ ብሉምበርግ ናይቲ ዞባ ናይ መጻኢ ስትራቴጂካዊ ትሕዝቶ ብዝምልከት ኣዝዩ ኣገራሚ ናይ ምርመራ ሪፖርትን ሒዙ ወፂኡ ኣሎ። እቲ ጋዜጣ ነቲ ጉዳይ ብቐረባ ዝፈልጡን ስሞም ክገልጹ ዘይደለዩን ዲፕሎማት ወሃቢ ምግባር ከም ዝገለጾ፣ መንግስቲ ኦመን ንላዕለዎት ሰበስልጣን ኤውሮፓ ኣብ ዝሃብዎ ሚስጥራዊ መግለጺ ናይ ወጻእታት ሆርሙዝ ናይ መጻኢ ምምሕዳራዊ መዋቕርን ቅድሚ ኲናት ኣሜሪካን እስራኤልን ናብ ዝነበሮ ናይ ቀደም ኲናት ፍጹም ከም ዘይምለስን ኦመን ብወግዒ ንኢራን ወግዓዊ ደገፍ ከም እትህብ ዝገልጽ መልእኽቲ ኣመሓላሊፋ ኣላ። ናይ ኦመን ሰበስልጣናት ሃገሮም ኦመን ኣህጉራዊ ናይ ባሕሪ ሕግታት ኩሉ እዋን እተኽብር እኳ እንተኾነት፣ ንጻንሒት ኣብ ወጻእታት ብዝሓልፍ ናይ ዓለም ናይ ንግድን ነዳድን መራኽብ ልዕሊ ሓደሽቲ ናይ ታሪፍ ክፍሊታት ክገብሩ ከም ዝኽእሉ፣ ነዚ ድማ ባዕላ ኦመን ምስ ኢራን ኮይና ከም እትገብሮ ኣፍሊጦም ኣለዉ። እዚ ክፍሊት እዚ ዝሕተት እቲ ወጻእታት ካብ መራኽብ ብኻሊእ ንምጽራይን መራኽብ እውን ኣብ ትሕቲ ባሕሪ ብሰላም ንኽጓዓዛን ምግባርን ዝወሃቡ ፍሉያት ናይ ቴክኒክ ኣገልግሎት ምዃኑ ገሊጾም ኣለዉ። ከም ሪፖርተር ብሉምበርግ እንተኾይኑ፣ እዚ ክፍሊት እዚ ኣብ ኩለን መራኽብ ኣገዳሲ ይኹን ኣይኮነን ክሳብ ሕጂ ሙሉእ ብሙሉእ እንተዘይፍለጥ እኳ፣ ኦመን ኣብዚ እዋን ኣብ ዓለም ዝስርሑ ዓበይቲ ናይ ባሕሪ መስመራት ኣሰራርሓ፣ ብፍላይ ድማ ኣብ ኤሽያ ዝርከቡ ፍሉጥ ናይ ማላካ ወጻእታት ወይ ስትሬት ኦፍ ማላካ ናይ ቁጽጽር ስርዓት ብዕምቆት የጽንዓ ከም ዘሎ ኣፍሊጣ ኣላ። ኢራን ቅድም ንምዕራባውያን ወራር ኣብ ዝሃበቶ ናይ ግብረ መልሲ ስጉምቲ ዝዓጸወቶ እዚ ወጻእታት፣ ኣሜሪካ ኣብታ ሃገር ወደባት ልዕሊ ዝገበረቶ ሕጋዊ ዘይኮነ ወታደራዊ ከበባ ንምግጣም እውን ክትብል ቁጽራ ብዝለዓለ ኩነታት ከም ዘዕበየቶ ይፍለጥ። ምንም እኳ እቲ ሓድሽ ናይ ምርዳእ ሰነድ ንሳ መዓልትታት ብዘይ ምንም ክፍሊት መራኽብ ንኽሓልፋ ዘደንገገ እንተኾነ፣ ናይ ኢራን ሰብ ስልጣናት ግና ናይ ባሕሪ ጉዕዞ ዘፍቅዱ ካብ ቴህራን ንሓይሊ ባሕሪ ምስ ኣድላዩ ምውህሃድ ክግበር ከሎ ጥራይ ምዃኑ ምሕሳቦም ፕረስ ቲቪ ኣዘኻኺሩ ኣሎ። ናይ ኢራን ፓርላማ ኣፈ ጉባኤ መሓመድ ባገር ቃሊባፍን ናይ ወጻኢ ጉዳያት ሚኒስተር ምስ ናይ ኦመን ሰይድ በድር ቢን ሓመድ ኣል ቡሳይድን ምስ ሓድሽ ምምሕዳራዊ መዋቕር ዙርያ ኣብ ቀረባ እዋን ብሰፊሑ ከም ዝተመያየጡ ተገሊጹ ኣሎ። ናብ ጉዳይ እስራኤል ክንሰግር ከለና፣ ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ንሃገሮም ህዝቢ ኣብ ዝገበርዎ ወግዓዊ ናይ ቴሌቪዥን ዘረባ፣ ኣብ መንጎ ኣሜሪካን እስራኤልን ሊባኖስን ዝተበጽሐ ሓድሽ ስምምዕ ማዕቐብ ንኢራን እስላማዊ ሪፐብሊክ ዝተዋህበ ኣዝዩ ኣተሓሳሳቢ ዓብዪ ስልታዊ መጥቃዕቲ እዩ ክትብል ኣብ መግለጺኦም ጠቒሶም ኣለዉ። ብናይ እስራኤል ጦር ሓይልታት ሬድዮ ኣቢሉ ኣብ ማሕበራዊ ምትእስሳር ገጽ ኣብ ዝተለቐቐ ዘረብኦም ድማ፣ ኔታንያሁ ናይ እስራኤል ምክልኻል ሰራዊት ካብ ደቡባዊ ሊባኖስ ምድሪ ፍጹም ለይቑ ኣይወጽእን እዩ ክብሉ ዳግማይ ተዛሪቦም ኣለዉ። ናይ ሊባኖስ ሊባኖስ መንግስታት ዕጡቓትን ሓይልታትን ንናይ ሂዝቦላ ውድብ ሙሉእ ብሙሉእ ዕጥቆም ክሳብ ዘይፈትሑ ናይ እስራኤል ኲናት ሓይልታትን ኣብ ደቡብ ሊባኖስ ምድሪ ልዕሊ ቀዋሚነት ክጸንሑ እዮም። ምንም ሃገር ካብዚ ወጻኢ ክንቀሳቐስ ክሓተና ኣይኽእልን እዩ። ኣሜሪካ እውን ካብዚ ድሕሪ ሕጂ ንእስራኤል ክተግድዳ ኣይትኽእልን እያ ኢሎም። ይኹን እምበር ፍሉጥ ኣህጉራዊ ናይ ዜና ማዕኸን ኣልጀዚራ ነዚ ናይ ኔታንያሁ መርገጺ ስዒቡ ኣብ ዝገበሮ ዕሙቕ ዝበለ ናይ ምርመራ ጸብጻባት እዚ ሓድሽ ስምምዕ ንሊባኖስ ህዝቢ ህልውና ዓብዪ ናይ ህልውና ስግኣት ምዃኑ ኣረጋጊጹ ኣሎ። ናይ ወጻእታት ፍሉጥ ናይ ፖለቲካዊ ተንተንቲ ዓሊ ሓሽም ኣብ ኣልጀዚራ ዶሃ ስቱድዮ ዘመሓላለፎ ስልታዊ ትንተና ናይ ሂዝቦላ ዕጡቓትን ኣጽዋርን ንምፍታሕን ዝዓለመን እዚ ስምምዕ ኣብ ባይታ ብተግባር ክትርጎምን ዝኽእልሉ ብሕታዊ መንገዲ ብባዕሉ ብናይ ሂዝቦላ ሙሉእ ፍቓድ ስምምዕ ጥራይ እዩ እምበር ናይ ሊባኖስ ሓይልታት ንበይኑ ምስ እስራኤል ብዝግበር ስምምዕ ናይ ሂዝቦላ ኲናት ኣጽዋርን ክፈትሑ ኣይኽእሉን እዮም ብማለት ኣስሚሮም ኣለዉ። ዓሊ ሓሽም ናይ ሊባኖስ ዝተሓላለኸ ፖለቲካዊ ክገልጽ ከሎ ብዘይ ምንም ሂዝቦላ ሙሉእ ስምምዕነት ዝውዕል ኣብ ባይታ ክፍጸም ፍጹም ኣይኽእልን እዩ። ነዚ ብሓይሊ ንምስፋሕን ምፍታን ድማ ኣብቲ ዞባ ሓድሽን ኣዝዩ ኣዕናዊ ዝኾነ ዓብዪ ናይ ውሽጢ ሕድሕድ ኲናትን ነታጉን ከም ምዕዳም እዩ። ምኽንያቱ ናይ ሊባኖስ ስሩዕ መንግስታዊ ነዚ ስምምዕ እዚ ብሓይሊ ክጸንዕ ዘኽእለሉ ምንም ዓይነት ወታደራዊ ዓቕሚ የብሉን። ሓቁ እንተተዛረብና ኣብ ባይታ ዘሎ ናይ ሓቂ ሓያል መዋቕር ንሱ ኣይኮነን ኢሉ። እስራኤል ሊባኖስን ምሸት ስምምዕ ዝተፈራረማ ክኾና ከለዋ እቲ ዝተፈረመ ስምምዕ ናይ ሂዝቦላ ሙሉእ ብሙሉእ ናብ ጸቢብ ኩርናዕ ንምድፋእን ዝዓለመ ናይ ምዕራባውያን ስልቲ ምዃኑ ኣልጀዚራ ዝገለጸ ክኸውን ከሎ ፍጹም ግና እዚ ኩነታት ንእስራኤል እውን ኾነ ንሊባኖስ ዘምጽኦ ሓድሽ ኩነታት የለን። ንሳተን ብሓባር እተስማዕምዓ ዘምጽኦ ምንም ዓይነት ለውጢ የለን። ሂዝቦላ ብሓባር ምሓዝን ነቲ ስምምዕ ምእማንን እዩ ዝሓሸ ዝኸውን ኢሎም። ኣብ መወዳእታ ኣብ ቬንዙዌላ ብሰንኪ ዘጋጠመ ምንቅጥቃጥ መሬት ቁጽሪ ምዉታን ዕጽፊ ኮይኑ ይርከብ ኣሎ። ኣብ ቬንዙዌላ ዋና ከተማ ካራካስ ጥቓ በጺሖም ዘለዉ ተኸታተልቲ ከበድቲ ናይ መሬት ምንቅጥቃጥ ብውሕዱ 600 ሰባት ህይወቶም ክሓልፉ ከለዉ ካብ 5000 ንላዕሊ ዝኾኑ ድማ ጉድኣት ከም ዝበጽሖም ናይ ሕጂ ሓበሬታታት የመልክቱ ኣለዉ። ናይ ህጹጽ ሓደጋ ሰራሕተኛታት ካብ ፍርስራስ ውሽጢ ሰባት ንምውጻእን ዝገብርዎ ጻዕሪ ሕጂ እውን ቀጺሎም ኣለዉ። ኣብ ካራካስ ኣብ ጥቕኡ ብዝግበር ናይ ገማግም ባሕሪ ከተማ ላጎ ኣሮማ ኣብ ህንጻታት ፍርስራስን ዝተቐብሩ ሰባትን ንሓገዝ ድምጾም የስምዑ ኣለዉ። እቲ መጀመርታ ናይ መሬት ምንቅጥቃጥ መለክዒ 7.2 ሬክተር ስኬል ዝተለክዐ ሓደጋ ከቢድ ዝበሃል ድሕሪኡ ድማ 7.5 ናይ መሬት ምንቅጥቃጥ ዘጋጠመ ክኸውን ከሎ ከም ናይ ኣሜሪካ ጂኦሎጂክ ሰርቨር መግለጺ እንተኾይኑ እቶም ናይ መሬት ምንቅጥቃጥ ካብ መሬት ቀረባ ኮይኖም ዝተፈጸሙ ምዃኖም እቲ ዕንወት ከቢድ ገይርዎ ኣሎ ኢሎም። ኣብዚ ሓደጋ ብዙሓት ሰባት ክሞቱ ከለዉ ካልኦት ድማ ገዛ ዘይብሎም ወይ ድማ ንሓደጋ ኣብ ዝተቓልዑ ህንጻታት ውሽጢ ካብ ምጽናሕ ይትረፍስ መንገዲ ምዃን መሪጾም ኣለዉ ኢሎም። ክቡራት ተኸታተልትና ሎሚ ዘድልናዮም ርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።